ርሑስ በዓለ ልደትን ሓድሽ ዓመተ 2022 ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ንሎሚ እምበኣር ሕክያ ወዲ ኸረን ሒዝናልኩም ቀሪብና ኣሎና። ተጋዳላይ ኣድሓኖም ካብቲ ብፍሉይ ዝልለየሉ ክልተ የዒንቱ ከምኡውን ክልተ ኣእጋሩ ዝሰኣነ እዩ። ኣብ 1993፣ ምናልባት ሎሚ ጥራይ ትከታተሉ ንዘለኹም ማለት እዩ፣ ድሕሪ ናጽነት 93 ኣብ ከባቢ ኤርፖርት ብዝተጻወደ ናይ ጸላኢ ነታጒ ዝሰንከለ ሓቦኛ ብጻይ እዩ። ወዲ ኸረን እዚ ድርብ ስንክልና ደኣ የጋጥሞ እምበር፣ ነዚ ኩሉ በዲሁ ብሞራል ብሓቦ ንኻልኦት እውን ናይ ሓቦን ሞራልን ኣርኣያ ኮይኑ ይርከብ ስለ ዘሎ፣ በቲ ዝቐረበ መደባት ተመሲጦም ብዙሓት ተኸታተልትና ቀጻልነት ንኽህልዎ በብኽፋሉ ተላቢኹምና ኣለኹም። ርእይቶታትኩም ኣብ ግምት ብምእታው ሎሚ ሳልሳይ ክፋል ሕክያ ወዲ ኸረን ኢና ኢልናዮ ዘለና። ተርእስቲ ምሉእ ስሙ ተጋዳላይ ኣድሓኖም ወልደ ሚካኤል ሃይለ እዩ። ወዲ ኸረን እዩ። ምናልባት ኣብቲ ቀዳማይን ካልኣይን ክፋል ንዘይተኸታተልኩም፣ ከም መለለዪ ናይታ መደብ እምበኣር ልክዕ ከም ዘዕላል ወዲ ጀበሊ ንብሎ፣ ሕክያ ወዲ ኸረን ኢልና ሰሚናዮ ኣሎና። ንምክትታልኩም ብኣኽብሮት ንዕደም። እሞ ወዲ ኸረን እንቋዕ ደሓን ጸናሕካ ሎሚ እውን። ኣሜን፣ ኣሜን፣ ኣሜን። እወ። ኣሜን፣ ዮናስ ዓርከይ። ከይተፈለጠንስ ግጥሚ ገይረያ። ልክዕ። ወዲ ኸረን እንቋዕ ደሓን ጸናሕካ ሎሚ እውን። እወ። እዚ ብባህሪኡ እዚ ቋንቋ ትግርኛ እዚ ግጥማዊ ቋንቋ እዩ ዝብልዎስ ንኸምዚ እዩ። ልክዕ። ርሑስ ሓድሽ ዓመትካ። ኣሜን፣ ኣሜን። ርሑስ በዓል ልደት። ጽቡቕ። ወዲ ኸረን፣ ብርክት ዝበለ ርእይቶታት ተቐቢልካ ከም ዘለኻ ኣቐድም ኣቢልካ ክትዕልለኒ ጸኒሕካ ኣሎኻ። ቅድሚኡ ግን ሓድሽ ዓመት ኢና ንኣቱ ዘሎና ሕጂ 2022 እሞ፣ ከመይ እዩ ንዓኻ ሓድሽ ዓመት ክኣቱ ከሎ? እንታይ ጦብላሕታ ፈጥረልካ? ከመይ ኢኻ ትገልጾ ሓድሽ ዓመት? ሓድሽ ዓመት ኩሉ ሓድሽ እንድዩ፣ ሽሙ ሓድሽ እዩ ዝብለና ዘሎ እኮ። እወ። ሓድሽ እንድሕር ኢልካ ሓድሽ እዩ። ልብኻ ሕደስ፣ መንፈስካ ሕደስ፣ ኩሉ ሕደስ። እወ። ወላ ቁመት ደቅኻ እኳ ሕደስ እዩ። እወ፣ ይነውሕ። ይውስኽ ኣሎ። ትርእዮ፣ እቲ ቁመት እንዳበረኸ እዩ ዝኸይድ። ስሕበት እናሃበካ እዩ ዝኸይድ ማለት። እወ። እወ። ከመይ ኢኻ ተስተማቕሮ ሓድሽ ዓመት? ብጣዕሚ ሕጉስ ኮይነ እየ ዝሓልፎ። እወ። ኩሎም ደቀይ ኣኪበ፣ ዝጎረባብተይ ከኣ ኩሉ ፈትወኒ። ጽቡቕ። ብምሉእ ኣኪበ፣ ቡነይ ገይረ፣ ገለ በዓልና ገይርና፣ ጽቡቕ ገይርና ኢና ነሕልፎ። ሕጉስ። ጽቡቕ። ምናልባት ኣብዚ ካልኣይ ክፋል ዝተኸታተሉ፣ ምናልባት ነቲ ቀዳማይ ክፋል እውን ዘይረኣይዎ ህልዉ ስለ ዝኽእሉ፣ እወ። እናተላለኻ ምእንቲ ክትከይድ፣ ስጋዕ ዝፈልጡኻ፣ እወ። ብሕጽር ዝበለ፣ መኣስ ኢኻ ንሜዳ ወጺኻ? ሽመይ ኣድሓኖም ወልደ ሚካኤል ሃይለ እበሃል። ሳጓይ ወዲ ኸረን፣ ዝዓበየኩሉ ቦታ ኸረን ላዕላይ፣ ተጋደልኩሉ 87፣ ዝሰንከልኩሉ 93። 93። የስ። ኣራይ፣ ኣቐድም ኣቢለ ኣዘኻኺረዮም ኣለኹ። ከምኣ እንድያ። ልክዕ። ስንክልናኻ፣ ክልተ ኣዒንትኻ፣ ክልተ መሓውር። ዋጋ ከፊልካ፣ ክልተ ኣእጋርካ እውን ከምኡ። ብዙሓት ግን ሓንቲ ዝተዛረብካያ ቃል ኣላ ዝመሰጠቶም። እወ። እንቋዕ ኣብ ነብሰይ ወዓለ፣ እንቋዕ ኣብ ሰላማዊ ሰብ ኣይወዓለ ዝበልካያ። እወ፣ ንሱ እንድዩ። እወ። እቲ ህይወት ንሱ እዩ። እወ። ምኽንያቱ ኣነ ንህዝቢ ኤርትራ እየ ወፂኤ ትብል ተኾይንካ እኮ እቲ ተግባር ክትግበር ኣለዎ። ተግባር ክኸውን ኣለዎ። እወ። ብተግባር ኣነ እንተዘይረግፃ እኮ ብድሕረይ ሓደ ካብዞም ዝዝውሩ ዘሎ ፓይሎት ክትረክብ ትኽእል እኳ። ርኢኻ፣ ብኣይ ግን ተገላጊልኩም ኣለዎም። እዚ ናይ ሓደ ሓርበኛ ቃል እዩ። ቀሊል ነገር ኣይኮነን። ብፍላይ ኣብዚ ዘበን እዚ ንዓይ ንዓይ ንብለሉ ዘለና እዋን እዩ። ከምዚ ኢልካ እንቋዕ ናብ ነብሰይ ወዓለ ክትብል ከለኻ፣ እዚ ድርብ ስንክልና ከም ስንክልና ጌርካ እውን ኣይቆጸርካዮን። ዕላማ እንድዩ ዮናስ ሓወይ። እወ። ዕላማ እዩ። ብዓብዩ ንመስዋእቲ ኢልካ እንዲኻ ትወጽእ። እወ። ካብ መስዋእቲ ከኣ ስንክልና ኣሎ። ልክዕ፣ ልክዕ። ካብ ስንክልና ከኣ ኣሎ እኮ ከኣ ጎጎብ ገይሩ ምግዳፍ ከኣ ኣሎ እኮ። እወ። ምኽንያቱ ምሉእ እዩ ሙረይ። ምሉእ ህይወት ከለካ፣ ምሉእ ሓዳር ኣለካ፣ ናብራ ኣለካ፣ ኩሉ እንድሕር ኣሊካሲ፣ እወ። ካብዚ ንየው እንታይ ተመስገን ክትብል ትደሊ? እቲ ወዲ ሰብ ዝደልዮ ናብራ እኮ ንሱ እዩ። ብሓቂ። ሓዳር፣ ድሕሪ ሓዳር ቆልዓ፣ ድሕሪ ቆልዓ ዘርኢ፣ ንሱ እዩ እቲ ዘርኢ እኮ። እወ። እንዳኸደ ምሽ ዘርኢ የቐምጡ ቆፎ ስድራ ቤትና። ብሓቂ። እሞ ኣቐሚጠ እኮ ኣለኹ ነ። ንብልካ መስርዕ ምልእቲ ኣለዉ። ቆፎኻ ይሰስን። ኣሜን። እወ። ኣሜን። ኣሜን። ኣብ ዝሓለፈ ሰሙን እንታይ ርእይቶታት ቀሪቡልካ? ብቴሌፎን ዝረኸቡኻ እንታይ ኢሎምኻ? ብዙሕ እንድዩ ዮናስ፣ እወ። ብዙሕ እዩ ካብቲ ርእይቶ። እወ። ኣጆኻ ኣብ ጎንኻ ኣለና ብሉ፣ ብዙሕ ገሊኦም ብመጽሓፍ ብሉ፣ ብዙሕ ኤርትራውያን እንድዒ ኣነ ብልበይ ይብለካ ኣለኹ፣ ኣበይ ናይ ዓለም እነብር ነይረ፣ እቲ ቅድሚ ዝሓለፈ ግዜ ኣይርዳእንን። እወ። ሕጂ ግን ዳርጋ ባዕለይ ፓይሎት ዝኾንኩ ኮይኑ፣ ኣጋኒኑ ክትብለኒ ኢኻ እምበር፣ ፓይሎት ባዕለይ ዝኾንኩ መሲልኒ። በቃ፣ ሽወደን ምሽ ዝጸንሕ፣ እወ። ሒዝኒ ዓዲ እንግሊዝ ኸይድ ሓደ። ሒዝኒ ሆላንድ ኸይድ። እወ። ካብ ሆላንድ በሪረ ኣምስተርዳም ዝበሃል በቃ። ሓደ። ኣንታ ወዲ፣ ብጀካ ሓሊመንተል ንኸረን ዘይፈልጥ ዝነበርኩ ዋሽንግቶን ኣደላ። ሱቕ በል፣ ህይወት እየ ዘለኹ። ኣጋጣሚ። እዋይ፣ ዮናስ ዓርከይ ትበል ከምዚኣ የላ። እወ፣ ዋሽንግተን ከኣ ትኸይድ ሓደ። እቲ ክዳዋ፣ እወ። ሄዳ። ካሊፎርኒያ ትበሃል። ካሊፎርኒያ፣ እወ። እወ። ካናዳ፣ በዓል ቶሮንቶ። ብኾፍ ከኣ ክትበጽሖ እዚ። ኣብቲ ዓራተይ ኮይነ። ሕጉስ ኢኻ። እቲ ሞራል ድቡኻ ክነግረካ፣ እወ፣ ኣነ እንታይ እንድዒ ይብሉኻ እስኪ፣ እንታይ ይብሉኻ? ኣይተጸብየኽዎን። እወ። ገሊኦም፣ ሓደ ሕጂ፣ ፎር ኤግዛምፕል፣ ሽም ብዘየገድስ፣ እወ። እንታይ ኢልኒ፣ ብዙሕ ሰብ ይባሳጮ ኢልኒ። እወ። ዝበልዖ ይሰኣነኒ ኢልካ። እወ። ኩሉ ኣሎ ኢልዎ። መጋየፂ ዝበሃልካ ኩሉ ኣሎ። እወ ኣሎ። እወ። ኣብ ኤውሮጳ እዩ። እወ። ኩሉ ኣሎ ኢልካ፣ ግን ይጭነቕ ሰብ ኢልዎ። ይጭነቕ። እዚ ንዓኻ ርኢናሲ ብዙሕ፣ ብዙሕ፣ ብዙሕ ተማሂርና ኢልና። ሓቁ ኸኣ እዩ። እወ። ኣነ ቴሌቪዥን እኳ ኣይርእን እየ፣ ዮናስ። ጋዜጣ ኣየንብብን እየ። ግን ልዕሊ እቶም ዘንብቡን ዝርእዩን እየ። ብሓቂ። ስለምንታይ? ናተይ ስለ ዝበልክዎ ማለት እዩ። ናብ ምሽ ዕቁብ እንድሕር ኣቲኻ ብሪጋ እያ ትበጽሓካ። እወ። ብሪጋ ከም ትበጽሓካ እታ ጭንቀት ክትፈልጣ ኣለካ። ኣሜን ኢልካ ኸኣ ትቕበሎ። ኣሜን እንድሕር ዘይኢልካ እሞ ዕላማኻን ታርጌትካን ስሒትካ ኣለኻ ማለት እዩ። ገሊኦም ነብሶም ኣጥፍኡ ገለ መለ ገለ ኢልኒ። እዚ ጌጋ እዩ። ዋላ ብኣቦታትና ብመራሕቲ ሃይማኖት ከማን ኣይቅቡልን እኳ እዩ። ብዝኾነ ሃይማኖት ምዛእ ነብስኻ ምቕታል እኮ እዩ ጌጋ እዩ። ጌጋ። ካብ ነብስኻ ትቐትል ደኣ እሞ እንታይ ዘይትመጽእ ሳንጣኻ ሒዝካ ኣብዚ ናባይ ባዕለይ ክምህሮ። ንኹሉ ብበስመ ኣብ ክትምክቶ ኣለካ። ተመስገን ከኣ እዩ ወሳኒ እዩ። ድሓር ትሕቴኻ ዘሎ ምርኣይ እኮ ኩሉ፣ ኩሉ። ትሕቴኻ ዘሎ እንድሕር ዘይትርኢ ኮይንካ እኮ እቲ ጭንቀት ንሱ እዩ ዘምጽኦ። ትሕቴኻ ዘይምርኣይ እዩ። ማዕረ ኮይንካ ክትከይድ ተኮይንካ፣ ዋ ተመስገን፣ ዋይ ኣታ ትሕተይ እባ ብዙሓት ከም ዘለዉ እዮም። ኣነ ከዳ እንታይ ኮይኑ ኢለ፣ እዚ እኳ ክነብር ኢሉ፣ እዚ እኳ ክነብር ኢሉ ሓስብ ኣሎ፣ ኣብልካ ኣሎ። ኣነ ብሕጂ ናብለካ ኣለኹ፣ 30 40 ክነብር እየ ዝጽበ ዘለኹ። ዓይኒ ይብለይ እግሪ፣ እወ፣ ዓይኒ ይብለይ እግሪ ይብለይ ይብለካ ኣለኹ። ክጸንሕ እየ ጌና። ባምቡላ እንተ ደኸምኩ ኣብ ብሽክለታ ክኸይድ እየ። ክቕጽል እየ። ምንባር ዝጸልኦ ሰብ ኣሎ? ኢዱ እምቢሩልካ። ኖ፣ ምንባር ጽቡቕ እዩ። ምንባር ጥዑም እዩ። ምንባር ጥዑም እዩ። ዋላ ፍርቂ ኮሚደረ መቲርካ ተደረብ። እወ። እስኻ ክትነብር ምዃንካ ንጽባሕ ጥራሕ ክትፈልጥ ኣለካ። ድሕሪ ጽባሕ ከ እንታይ ክትመጸካ እያ ትፈልጣ ዲኻ? ኣይትፈልጣን እኳ። ድሕሪ ጽባሕ ንያንከ ሚልዮነር ተብል። ትፈልጦ ኣለካ? እወ። ዝሓዝካላ እኳ የብልካን ነብስኻ። ተረዲእካ? ድሓር እንታይ ይመስለካ? መብዛሕትኡ እዚ ጭንቀት ገለ ዘምጽእ ኣብ መንጎ ክልተ ሰብ በዓል ቤት ኣብ ሰብ ሓዳር ገለ መለ ብዙሕ ይረአ እዩ፣ እዚ ከምዚ፣ ከምቲ ዘዕለለኒ እቲ ወዲ። እወ። እዚ እንታይ መሲልካ? ኣቐዲምካ ሰበይቲ ንሰብኣያ ኣቐዲማ ጽቡቕ ነገር ክትቅድሞ ኣለዋ። እቲ ሰብኣይ ከኣ ኣቐዲሙ ነታ በዓልቲ ቤት ጽቡቕ ናታ ክቕድማ ኣለዎ። ድሕሪ መግደቡ ናብ ቅድሚኣ ድርብየላ ኮይኑሲ ከመይ ገይሮም እዮም ክሰማምዑ እሞ? ክሰማምዑ እኳ ኣይክእሉን እዮም። ድሓር እሙን ዓርኪ ከኣ ምሓዝ፣ እምንቲ መሓዛ ከኣ ምሓዝ። ኣነ ንስኻንሲ ፍጡራት ኢና፣ ክንገራጮ ንኽእል። እሙን ዓርክና ግን ኣብ መንጎ ኣትዩ ኣብ መስርሕና ዝመልሰና ክህሉ ኣለዎ። ካልእ ከ እንታይ ዝበሉኻ ኣለዉ? እወ፣ ገሓድ ገሊኦም እንታይ ይብሉ መስለካ? ተጨኒቕና ኔርና። ብዘይ ቀልዓለም ዝበለትኒ ሰብ ኣላ፣ ሓንቲ ሰብ። ካበይ እዩ? ካብ ኖርወይ። እወ። ብዘይ ቀልዓለም እዩ። ብዘይ ቀልዓለም ክብለካ ከሎ ሰብ እንታይ ዓይነት ፍስሃ ኣብ ነብስኻ ምሕሰቦ? ኣነስ ዓዊረ፣ ኣነ ተቖሪጸ ኢልካ ሞራልካ ተትኪፍካ ተትጸንሕ እኮ መስተማሰልኩ ከም ሰብ። እወ፣ ሓቀይ ዶ? እወ፣ ልክዕ፣ ልክዕ። ግን ኣነሲ፣ ንህዝቢ ክስዋእ ኢለ ደኣ ወጺአ እምበር፣ ንህዝቢ ከኣ እምበዓር ከደዓዕስ ይኽእል እየ ኢለሲ ሞራለይ 100 ኮይኑ። 100 እብለካ ኣለኹ። ክውስኽ እዩ። እወ፣ ምኽንያቱ እዚ ከለኹ ከማን ጌና ክሰርሓሎም እየ ንህዝቢ ኤርትራ ኢለ። ነዚ ህዝቢ ዘይሰራሕካ ንመን ትሰርሕ ኣንታ ዮናስ ዓርከይ? ትሰርሕን ፈረቓን። ደሓር እዛወር ኣለኹ እኳ እብለካ ኣለኹ። እወ። ካብ ኣስመራ ኣርባዕተ ግዜ እንተ ፈተውቲ ብዙሕ ስለ ዘለውኒ ተባሂሉ እንዲ ናተይ። እወ፣ እወ። ኣርባዕተ ሓሙሽተ ሰብ ድውሉለይ ነይሮም ይኾኑ። እወ። ሎሚ እኳ ዳርጋ ኣምባሳደር እየ ባዕለይ ኮይነ። ዮናስ ዓርከይ። እዋ። ሃሎ ክትብል ኢኻ ትውዕል። ኬፍ፣ ያ ክኢለ እየ። በቃ። ያ፣ እወ። በላ ያ። ያ። ለይቲ ዝድውሉልካ ኣለዉ? እወ። እወ። እሶም ኣገደስቲ እዮም ከኣ እሶም። እቶም ለይቲ ዝድውሉ ኣገደስቲ እዮም። ምኽንያቱ ደየድሊ ሕልምን ክጸንሕ ይኽእል። የመዓራርዩኒ ኣለዉ። ኣይጸልኦን እዮም በቃ። 24 ሰዓት ደዊሎምለይ ደስ ይብለኒ። በቃ። ሕጂ እዛ ተወሊፈ እንድየ። ሕጂ እንድሕር ዘይደዊሎምለይ እኳ፣ ወይለይ፣ እዞም ህዝቢ ደኣ ሎሚ እንታይ ኮይኖም ክብል ጀሚረ። ዮናስ ዓርከይ። ዝገርም እዩ። ዋ፣ ዋ፣ ተፈሲሐ እብለካ ኣለኹ። እወ። ተሓጒሰ እብለካ ኣለኹ። ብልቢ ተሓጒሰ። ብልቢ፣ ይግባኣካ እዩ። ብልቢ፣ ይግባኣካ እዩ። ብልቢ። ኣብነት እንዲኻ ኾንካ ዘለኻ ልዕሊ ኩሉ። ንሕና እውን እኮ፣ ንሳቶም እውን እቲ በብኽፋላት ይቐጽል ዝብሉ ዘለዉ ስለ ዝመሰጦም እዩ። ናብዚ ኩነታት ስንክልናኻ ክመልሰካ፣ ዓንተወይ ይርእየካ ነይረ ቅድም ኣቢለ። ባዕልኻ ክዳንካ ትገብር፣ ባምቡላኻ ባዕልኻ ትገብሮ፣ ትስሕቶ ነገር እውን የለን። እስከ ኣብዚ ብኸመይ ኢኻ እዚ ኣማዕቢልካዮ? እስኪ ኩሉ ነገር ርእስኻ ክኢልካ ኢኻ ትገብሮ። ኣብታ ቀዳመይቲ ክፋልና እንታይ ኢልካኒ ነይርካ ዮናስ ዓርከይ? እወ። ምቕባል እንድሕር ዘይክኢልካ ናይ ምንባር ተኽእሎኻ ምኻድ እዩ ኢለካ ነይረ። እወ፣ እወ። ምኽንያቱ፣ ተመክሮ ዋላ ሓደ ዲግሪ ተማህረ እኮ ኣብ ሓንቲ ቤት ጽሕፈት ተምጺእካዮ ሽዑ ዓወንወን ይብል እዩ። ምስ ፍልጠቱ ከሎ። እወ፣ እወ። እዚ ኩሉ ሳይን ኮሳይን ተማሂሩ፣ እወ። እቲ ሚኒስትር ኣጠፍኦ። ፈለማይ እንድሕር ኮይኑ። እወ። ቀስ ብቀስ፣ ቀስ ብቀስ፣ ቀስ ብቀስ፣ ደሓር ኣብቲ ካንሸሎ ዘሎ ጀርጂን ከስቲ ትኽእል እዩ። ተረዲእካ? ሕጂ ተመክሮ ኮይኑ፣ 30 ዓመት ድሮ ኮይኑ፣ ከይዱ 29 ኮይኑ፣ ገለ ኮይኑ፣ እወ። እቲ ዓመታት፣ ሕጂ ኣይጽግመንን እዩ። ምኽንያቱ ካብ 10 ሳዕ ደቀይ ዝጽውዕ ከኣ ምፍታን። እወ። Try is no danger ይብሉ እንግሊዛውያን። Yes, yes. ከይድና ኢና ብእንግሊሽ ኣቲና። ወይ ዳ፣ ምስ ሙሉእ መዓልቲ ትዛረብ ዶ ዓርቢ? እወ። እወ። ኣምጺእካ ምልዓል ጥራሕ እያ። እወ። ሽዑ ኣብ እዚ ልቺ ክጠፍእ ከሎ፣ እወ። ንኣብነት ሕጂ ናለ እዛ በዓልቲ ቤተይ ልቺ ነይራ፣ እንታይ ኢኻ ትብሎ? ወርሒት ነይራ። ኣጋጣሚ ጸልሚቱ ነይሩ፣ ኣጋጣሚ ልቺ ጠፊኣ ነይራ። ጸጊሞም ብያቲ ተቐብሎም ስኢኖም እዞም ደቂ ኣብቲ ኣፍ ደገ ኮይኖም። ጠጠው ኢሎም። እወ። እወ። ሓውኻ ድቕድቕ ኢለ። በዓል እንታይ ጸገም ኢለ እዮም። ከይደ ነታ ሓረተይንሳ ከፊተ ብያቶም ዘሎ ገለ ናልካ ኣብ ቅድሚያ። ንኹሎም ዓዲለ እዮም። ሓደ ዕውር ድሊ ጸኒሑ። ሓደ ዕውር ኣብ ገዛ ድሊ ጸኒሑ ርኢኻ። ሰሪሕናዮ እብለካ ኣለኹ ተደሪሮም። ወይ ዝገርም እዩ። እወ። እወ። ሕጂ ገለ እብለካ እንዲ ገለ ሰብ ትሪኽ ሕቶ ሓተካ እዩ። እወ። መልክዕ ደቅኻ ገለ እብለካ እዩ ነው። እወ፣ እወ። መልክዕ ደቀይ ዳ መልክዕ ይፈልጣ እንዲ ቀደም ኣነ። እወ። እፈልጣ እኮ እየ። ድሒርካ ስለ ዘበለ። ወላ እሞ መልክዕ ይፈልጣ እንዲ። ግድን እዮም ንዓይ ወይ ከንፈሮም ወይ ኣፍንጮም ንዓይ ክመስሉ እዮም። ልክዕ፣ ልክዕ። ትውዳእ፣ ብኡ እየ ዝኸዶ። ኣብኡ ቀሪጽካዮ ኣለኻ ሕጂ። እወ፣ ውዱእ፣ ውዱእ። ብኸምኡ ኸዶ ማለት እየ፣ ዮናስ። እወ፣ ጽቡቕ። ብዙሕ ግዜ እቲ ካብ ድንጋጸ ክኸውን ይኽእል እንድዩ፣ ዝድንግጽ። እወ። ወላ ትሰምዖ እውን ዘይመስሎ እኮ ኣሎ። እወ ኣሎ። እወ። ዝተበለሎም እዩ። እወ። እወ። ገለ መለ። እዚ ከመይ ኢኻ ትሪኦ? ኣይስንብድን እየ። ኣነ እዚ ከምዚ ይገርመንን እዩ። ባህሊ ህዝቢ ኤርትራ እንድዩ። እወ። በጃና ሓሊፉ እንድዩ እቲ መልእኽቱ። እወ። መልእኽቱ እኮ በጃና እዩ። ልክዕ፣ እወ። ስጋዕ ክንደይ ሕሞ ኣሎ፣ ርዳእካ ኣሎ ንዓኻ። እወ፣ እወ። ሞራል እዩ ዝህበካ ዘሎ እምበር፣ ኣስተማስለልካ እኮ ኣይኮነን ዘሎ። ንኣብነት ሓንቲ ግዜ መሪሓትና ሓንቲ ቆልዓ እኽልቲ ጎርዞ እያ። እወ። መሪሓት በዛ ሴማፎሮ ትመጽእ ነይራ። እወ። እዛ ሴማፎሮ ናይ ቃኘው ዘላ ንታሕቲ። እወ። ሴማፎሮ ትመጽእ። እወ። ኣብ ገለ ሓሳብ ግዲ ጥሒላ ኮይና በዚ ማርሻዊት እናወሰደት ኣብ ሽባኻ ኣትያኒ። ሂር ኣቢሉ ነቲ ሽባኻ። እዋይ። እሱ ሃራሚ። እወ፣ ትሬኒንግ ስለ ዘሎ ኣይሕመናን ኢና ንሕና። ትሬኒንግ። ተረዲኣትካ? እወ። ሕጂ ሰንቢዳ ንሳ። ኣብ ገለ ከም ዘድሃበት ግን ተረዲኣ። ጠዋል እታ ምርኩሰይ እንኪ ኢልያ። እንታይ ስም ኢላ ከዓ ተቐቢላቶ። እንታይ ደኣ ክገብሮ ኢላ? ንዕና፣ መራሒ። ንዕና ክመርሓኪ። ንዕናይ። መይታ ብሰሓቕ ብለካ፣ ቃር፣ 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 ቃር። ዝገርም እዩ። ብዙሕ ግዜ እውን ከ ኣቲና ኣለና፣ ተጓኒፅና እውን እንዳረኣኻ ማለት ዓይኒ። ዋ፣ ዋ፣ ዋ። እቲ ልቢ እዩ ዝርኢ። እወ። እሞ፣ ወዲ ኸረን፣ ሕክያ ወዲ ኸረን እያ ርእስታ እዛ መደብና። ልክዕ። ናብቲ ሕክያ ክንሰግር ኢና ድሕሪ እዛ መሰጋገሪት ክንምለስ ኢና። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ርሑስ በዓለ ልደትን ሓድሽ ዓመት 2022 እናተመነና፣ ሕክያ ወዲ ኸረን ንቕጽል ዘሎና። እሞ ናብ ሕክያ ክንሰግር ሕጂ ወዲ ኸረን። ሕጂ መጀመርያ በታ ኣየር ብኣየር ክኸደካ እየ። ኣየር ብኣየር ትበሃል። ኣየር ብኣየር ክብሉ ትሰምዕ እንዲኻ ዮናስ ዓርከይ? እወ፣ እወ፣ እወ። ኣየር ብኣየር ንግዲ። እወ። ኣነ ከምኡ እየ ዝወስዶ። እዚ ኣየር ብኣየር ድዩ? ኖ፣ ኖ፣ ኣየር ብኣየር ክብሉ ትሰምዖም ምሽ ሰባት? እወ። ዝኾነ ሓደ ዓርከይ ኣሎ፣ ወዲ በየነ ዝብልዎ። እወ። ንዓና ይብለኒ፣ ኣበይ ኣብ ማኪና ኣላቶ ተሰቒለ ምስኡ ናበይ ኢኻ ትብሎ? ኣየር ብኣየር ክሰርሕ እየ ይብለኒ። እወ። ሕጂ እቲ ኣየር ብኣየር ንስኻ እንታይ ኢኻ ትጽበያ? ከምዚ ቦንዳታት፣ ገለ መዓት ክዳውንቲ፣ ጫማ፣ ገለ ክሽቅጥ ኢኻ ትጽበ። እወ፣ እወ። ኣብ ኣእምሮይ ከምኡ እየ ነስኢለ፣ እንታይ እያ እዚ ኣየር ብኣየር ኢለ፣ ንኣነ ሕዚ ንኸይድ ሓደ ደውለሉ ብስዑድያ። ደዊሉ ወዲ መሓመድ እብልዎ። ኣዕሩኽተይ እዮም ደሓን ኣየሰክፍን እቲ ሽም። እወ። ሃሎ፣ ወዲ በየነ ኢልዎ። ከምዚ ከምዚ ኢልካ በርበረ ነኽሪ ኣብጽሓ ኢሉ ኣጥሒንካ ኢልዎ። እወ። ንኸይድ ንመደበር፣ ንወርድ ካብታ ማኪና። ሸውዓተ እዮም እቶም ቀማማት እዩ ዝፈልጦም። እወ። ለካ እዛ ኣይረኣየን ቀደም ኢሎም ይድዋ። ተረዲኣትካ ኣላ? እወ። ኣዎ፣ እዚ በርበረ ይመጽእ፣ 2 ኪሎ ብሓንሳእ ትቕም ቀመማት ገለ። ግደፎ እሞ፣ ምስዚ ጥንቡቕ ዒንተይ እሞ ረእዮ መደበር ንዓይ። እወ፣ እወ። ትንዳ በርበረ ረእዮ። እወ። እዋ፣ እዋ። ኣዴኻ መይታትካ ከምኡ ትነብዕን እያ። መይተ፣ መይተ። መወዳእቱ ኩሉ ኣጥሒና፣ ገለ መለ እታ ሰበይቲ ተምጽኣልና፣ ኣብታ ማኪና፣ ብድሕሪት ትሰቕሎ። ከመይ ደኣ ብለኒ እዚ ወዲ በየነ ዓርከይ ሽ። እወ። እዛ ኤር ባየር ከመይ ረኺብካያ ኢልኒ። እወ። ዋ፣ እዚኣ እንዳ ኤር ባየር ደኣ ኣብ ድልዱል መልቀስ ኢና ኣቲና። ኣብ ድልዱል መልቀስ ኢና ኣቲና ወዲ በየነ ዓርከይ። ዋ፣ ዋ፣ ንኸይድ ጥራሕ ኢለ። እወ። ሕጂ ንኸይድ። ኣብቲ ገዝኣ ንኸይድ ነታ ሰበይቲ ጅምዓ ገለ ሽማ። እወ። ትጽውዓ እንኩም ኢሉ ይህባ፣ የቐንየለይ ገለ ሽኩረን ገለ ዓሙና ገለ ትብሎ። እወ። እተው ትብለና። ንእቶ ዶ ይብለኒ? ዋ፣ ንፈይዎ ተበለትና፣ ንዓና ኣይትዓርከይ። እዛ ኤር ባየር ናትካ ትተርፈና። ንፈይዎ ከይትብለና። ሕጂ ዝወዲ መሓመድ ዓርከይ ብኣ ዝክር ኣሎ፣ ስጋዕ ሕጂ። ዝገርም። ኣሎ ዶ እቲ ንፈይዎ ዝብል ዓይነ ስውር ይብል ኢሎም። እወ፣ ረኺብካዮ ነርካ ዲኻ ኣብዚ ቀረባ? እወ፣ ረኺበዮ ነይረ። እወ። ቅድሚ ኮሮና መጺኡ ነይሩ። ጽቡቕ። ካልእ እውን ነጊርካኒ ነርካ፣ ሓደ እንታይ ኢኻ ኢልካኒ? ናይ ለሚን። ለሚን ከመይ እያ? እወ፣ እዚ ዮናስ ዓርከይ፣ እዛ ጓለይ ብልግነት ዝበልኩኻ? እወ፣ እወ፣ እወ። እወ፣ ወድን ጓልን እዮም ብልግነት ሒዞማ። እዚ ዮናስ ዓርከይ ኣይገድፈንን እዩ። ሕጂ ሽወደን ኣሎ። እወ። ስንኩል እዩ። እወ። ሕጂ ሒዙኒ ኸይድ፣ በዚ ገጀረት እዩ። ናይ ሓደ ሃብታም መንእሰይ እዩ። 300 ገለ ኾና እየን መካይን። እወ። ተር ኢሎም በቃ ንኣቱ። መኣስ እዩ እዚ? ብ2006 ገጹ እዩ። እወ፣ እወ። ሓሙሽተን ገጹ ውታት እዩ። እወ። ወዲ ኸረን ዓርከይ ይብለኒ። እዚ ኮንቱ ቡፈይ ዝብሎ ኣሎ ምሽ ሕጂ? ቡፈይ መግቢ። እወ። ዋ፣ ክንኣቱ ኢና። ነገር ዕውር ሕጂ፣ ዓይነ ስውር። እወ፣ ዓይነ ስውር፣ ኣተኣልያ ደሓን ንዓይ ስለ ዝኾነ እዩ። እወ። ኣተኣልያ ይደሊ፣ ዓይነ ስውር ዝኾነ ኣተኣልያ ደሊ። እወ። ወዲ ኸረን ዓርከይ ይብለኒ፣ ጥንቅቕ ኢልካ ብላዕ። ዝኾነ ዓጽሚ እንተጸኒሕካ ጡፍ ከይትብል ኢልኒ። እንታይ ደኣ? ዋ፣ ሓዲኣ። እወ። ዋ፣ እንታይ ደኣ ክገብር እየ? እወ። ሓያ ምውሓጥ ጥራሕ እያ ኢልኒ። ምኽንያቱ ቪድዮ ኣብ ክሳድና ስለ ዘሎ ክንረአ ኢና። እዞም ኩሎም ደረፍቲ እዮም ነይሮም። በዓል ቆርጫጮም በል፣ በዓል ተኳቦኦም በል፣ በዓል ወዲ ኩሎም በል፣ ኩሎም እዮም ኣብኡ ነይሮም። እወ። እቶም ደረፍቲ። እወ። ቪድዮ ከምዚ እዩ፣ እዚ ካሜራታት ኣብ ዝባንና ኣሎ። እወ። እሞ እንታይ መዓት እዩ? በል ንዓ፣ ሕጂ ዓጽሚ ጡፍ ከይብል፣ እለየለይ ኢለዮ እቲ ኣዕጽምቲ። ኣልየለይ። ሕጂ ማእከል ክንድዚኣ ትኾን ለሚን ናይ ዒላ በርዒድ ኣላ ኣብታ መግቢ። እወ። ተረዲኣትካ ኣላ? ብጎኒ ጣዕ ተበልኩ ዓሳ ረክብ። እወ፣ ዓሳ። እወ። ነዛ ዓሳ እትዋ ሓሾም ኢላ። ኦሪጂናል። እወ። ህብ ተበልኩ ትሪባ ምሻለ ናይ ጨጎራ። እወ፣ እወ። ከምኡ ረኺበ። ኦሪጂናል ኢለ እትያ። እወ። ጽቡቕ ሓይኸ፣ ጽቡቕ ከኣ ዝምላእ ዘለኹ። እወ። ለሚን ኣብኣ ጸኒሐ። ዓሳ መሲላኒ ከምታ ቀዳመይቲ። ኣልዕላ ነዛ ለሚን። ህብ ከብላ ፍሬና ሒዛ ብለካ ኣለኹ ብኣፈይ። ጡፍ ክብላ፣ ዮናስ፣ ኣይብላዕ። ኣማዙ፣ ኣማዙ። ኣይትበል ተባሂልካ እንዳ። እወ፣ ኣማዙ፣ ኣማዙ ኢለ ወይደ። ስጋ ሕጂ ኦሽባሎ ይብለኒ ዮናስ። ባ ምስ ሰንበዱ። ሕጂ እቲ ዮናስ ዓርከይ ይዝክራ እዩ ኩሉ ግዜ ኢሎም ኸዳ። ከምዚ ኣጋጢምኒ እብለካ ዮናስ ዓርከይ። ዝገርም እዩ፣ ዝገርም እዩ ወዲ ኸረን። ዝገርም። ካልእ እንታይ የጋጥመካ? ኣብ ዓይነ ስውር ብዙሕ ነገር እንድዩ ዘጋጥም። እወ። ብዙሕ፣ ገሊኡ ንርስዖ ሕጂ ምስዚ ስለ ትሓተኒ ዘለኻ ርስዖ እምበር ደሓር ዝክሮ እኳ። እወ፣ እወ። ሓደ ሓደ ግዜ ሕጂ ሓንቲ ግዜ ሓደ ዓይነ ስውር ኣሎ ዓርከይ። እወ። ሕጂ ካብ ርዳእካ ኸውን ናይት ከይዱ ይፈልጥን። እወ። ንዓ ማዕብል ኢለ። ከማዕብለካ ኢለ። እወ። ሒዘዮ ከይደ ዕሩኽ ኢና፣ ስጋዕ ሕጂ ስቲል ዕሩኽ ኢና ክልቴና። እወ፣ እወ። እሱ ሓንቲ እግሩ እያ ቆራጽ፣ ክልተ ዓይኒ ዓይነ ስውር እዩ። ሒዘዮ ዋርሳይ ከይደ። ዘጋጥመኒ ማለት እዩ። እወ። ሕጂ ጠሚና ብለኒ፣ እዋ። ሕራይ በል፣ ትቕድም እዩ። እወ። ለምዳ ሰቲና ከለና እዩ። ማርተዴላ ሃብና ንብላ። ማርተዴላ ኣምጺኣትልና። ሕጂ ኣነ ተመክሮ ኣለኒ። እወ። ፈቐዶ ናይት እየ ዝኸይድ ነይረ ቀደም። እወ። ኣነ ዘይፈልጦ ባር የለን። ካብ ቤተክርስትያን ኣይነበረ። እወ፣ ኩሉ ፈልጦ፣ ኩሉ ስጋዕ እንዳ ዶክተር እንደ ትኸይድ ነይረ። እዚ ኩሉ ባሻውል ገዛውተይ እንዲ። እወ። ኣብ ኩሉ እየ ዝኸይድ ነይረ። ሕጂ ኩሉ ስለ ዝግጥም፣ ወላ ካብ ብቁልቲ ጀሚርካ ግጥም እየ ኣነ። እሱ ግን ሓሻኻ ወፂኡ ይፈልኒ፣ ኣይፈልኒ። ብዙሕ ኣይገጠማ። እወ፣ እወ። ንዓ በል ኢለ ሂበዮ። ኣነ ሕጂ ከም ናተይ መሲሉኒ ረሲዐዮ ንዑ። እወ። ንሱ ነታ ዕንጨይቲ ላብኣ እታ ስተኪኒ እወ። ከይትቆሃርመካ ኣልግሳ ኢለዮ። ሒዝዋ ንዓ ኣልይዋ። ወዮ ማርተዴላ በዚኣ ኣላ። ብላዕሊ ሶፍት ተኸዲና ኣላ እታ ባኒ። እወ፣ እወ። ተረዲኣትካ? ኣነ ነታ ሶፍት ኣልየ ጀሚረያ ከምታ ቀደመይ ተመክሮ ስለ ዝጸንሓኒ። ዓርከተይ ምስ ሶፍት ሒዙ ተሰሓበላ፣ ተሰሓበላ፣ ተሰሓበላ። ኣብታ ጫፋ ሕጂ ወዲ ኸረን ዓርከይ እንታይ እዩ ዝጥዕመኒ ዘሎ? እዚ ሽጋ ሓሸማ እንታይ ቆጽሊ ኣለዎ ድዩ ኢሉኒ። እወ። ዋ፣ ሕስ ተበልኩ፣ ወይ ሶፍቲ፣ ሶፍቲ ኢኻ በሊዐ እየ። ጥርሙዝ ማይ ጋዝ ጠምጠም ኢልዎ። ደሓን ሕጂ ማይ ኣይተብዝሕ ኮቦርታ ከይቅየር ኢለ። እዚ ኣጋጢምኒ ኣሎ ቀደም ዮናስ ዓርከይ። ንሜዳ ክመልሰካ። እሺ። ኣብ ሜዳ እውን ብዙሕ ጭርቃናት እዩ ነይሩ። ናይ ሜዳ ሕክያሲ ማእለያ ዘይብሉ እዩ። መሊኡ። እወ። እስኪ ካብኡ ኸ እንታይ ኣሎ ትዝክሮ? ኣብ ሜዳ ዝዝክሮ ከምዚ ናይ ነፋሪት ዝክር፣ እዚ ራእሲ ዝበልኩኻ ብቐዳማይ ዝዘከርኩዎ ዓርከይ ናቱ ዝክር፣ ምኽንያቱ ኣብቲ ሩባ ሩባ እንድዩ። እወ፣ እወ። ናይ ዒላባቡ ዓበይቲ ጎቦ እዩ። ኣብ መንጎ ክልተ ተቐራሪ ኢኻ። ሕጂ ፊተውራሪ ስለ ዝኾንካ በዚኣ 17፣ 18 ብሓንሳእ እዮም ዝገብሩኻ፣ ብሓንቲ ዳስ ዓይነት ማለት እዩ። እወ። ኣብኡ ኮፍ ኢልና ከለና ቀትሪ እዩ። በዚኣ መጺኣ እየን ይብለና እዘን ነፈርቲ። ምጽእ ኢለን ነዛ መሬት ሕውስ፣ ሕውስ፣ ሕውስ። እቲ ድምጸን ይኸፍእ ካብቲ። ሓንቲ ኻጠ ኹናት ኣይንፈልጥን ኢና ንሕና ወሪድና። ከምዚ ማይ ጠልቃያ ደረው ጽግዕ፣ ጽግዕ ኢልና። እወ። ሕጂ እዚ ራእሲ ዓርከይ ደብዳብ ትከላኸል መሲሉ ነቲ ሓመዳዊ ኮቦርታ ኣምጺኡ ተኸዲኑ። እይታ ራእሲ ኢለ። ስቕ በል፣ ስቕ በል ማርቸስ ዓርከይ፣ ሽዑ ማርቸስ ነይሩ ሳጓይ። እወ። ስቕ በል ማርቸስ ዓርከይ ኢልኒ። ኢለ። ኣበይ ከም ዝሓብኡና ንሳ ኣይፈለጠትን ኣላ። ብድምጺ ግን ክነግራ እየ። እንዳበለ ኩሉ ሓይላ። ነፋሪት ኣብዚ እዮም ሓቢኦምና ዘለዉ፣ ኣብዚ እዮም ሓቢኦምና ዘለዉ ኢላ። ያእሺ ትሰምዕ መሲልዎ እቲ ፓይሎት። እወ። ኣብዚ እዮም ሓቢኦምና ዘለዉ፣ ኣብዚ እዮም ሓቢኦምና ዘለዉ ኢላ። እዚ ዝክር ናይ ራእሲ ኩሉ ግዜ ዝክሮ ነፋሪት ክዝክር ከሎ። ብሓቂ ጽቡቕ። ኣብዚ ሕጂ ንእግረ መንገድና ምስዚ ናይ ስንክልና ዝተኣሳሰር ገሊኡ ኣሎ፣ ይዕበ ይንኣስ ስንክልና ቀሊል ነገር ኣይኮነን። ከምዚ ንስኻ ሕጂ ተቐቢልካዮ ህይወትካ ትመርሕ ዘለኻ፣ ከምኡ ሓቦኛ ኣሎ። ኩሉ ተቐቢሉ ዝኸይድ፣ ዋላ ክትመርሖ እውን ዘይደሊ ኣሎ። እናጋነንካ ኸኣ ኣሎ። ተረዲእካኒ ኣለኻ? እዚ ከመይ ኢኻ ትርእዮ ወዲ ኸረን? እዞም ንስንክልና ከም ካልእ ዓይነት መንገዲ ዝርእይዎ ነናትና ተፈጥሮ እንድዩ። እወ። ተተፈጥሮና እዩ። ዋላ ጣል እኳ በበይነን እየን እምቢዕ ዝብላ። ሓደ ዓይነት እምቢዕ ኣየስምዓኻን እየን እኮ። እወ። ገለ ለውጥታት ኣለዎ። እወ። ከምኡታት ኢለ ኣነ ክነግረካ። ብዘይ ገለ ዓለም፣ እዚ ሓደ ወደይ ሕጂ ትፈልጥ ዲኻ? ሓንቲ ዓይኒ ይብሉን እኮ። እዚኣ ዘሎ? እዚ ሕጂ ምሳኻ? እዋ፣ ቃንጫ ቆልዓ ቀደም ክጻወት ከሎ ሃሪማቶ ሓንቲ ዓይኒ። ኣሃ፣ ረዲኣ እዋ፣ ቁሩብ ክጸቕጣር እየ። እዋ፣ ጸቕጣር ኣነ ዲኻ? ከምኡ ክብሎ ደልየ። ግን ናተይ እምነት ስለ ዘሎ፣ ንዑ ዋላ ሓንቲ ይስምዐኒ። ብልበይ እየ ዝብለካ ዘለኹ። ምክንያቱ እቲ መስመር ትሑዝ ኣሎ ማለት፣ ዛላ፣ እዋ። ዛላታት ኩሉ ተተሓሒዙ እዩ። ስለ ተተሓሓዘ ኣይስማዕኒ፣ ኣነ ኸኣ ኣይስማዓንን እዩ። ቃንጫ እያ ሃሪማቶ። እዎ፣ ቆልዓ፣ ሓንቲ ቆልዓ ከይፈለጠት፣ ንእሽተይ ህፃን እያ፣ ዘመን ቤተሰብ እያ። ይርእየላ ድዩ? ከም ምርኣይከ? ላ፣ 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 ኣይትርእን እያ። የብላን። ኣይትርእን። ኣይትብል። እዎ። ፎርማሊቲ ግን ኣላቶ፣ ተኣኽሎ። ብልቢ እብለካ ኣለኹ፣ እቶም ገዛ ስጋ ሕጂ እዮም ንዓይ ዘመስግኑኒ። እቶም ገዛ ቃንጫ ዳሃረመቶ እታ ቆልዓ፣ ሸውዓተ ሽማግለ ሒዞም መጺኦም፣ እናሃለ እዛ በዓልቲ ቤተይ ኣብ ቅድሚያ ኣበይ ዝዛረበካ። ቦታ እዩ እዚ? ኣብ ከረን እዩ። በዚ ገዛ ባንዳ ኣብልዎ። ገዛ ባንዳ። ሕጂ ኣይርእን እዩ በዛ ዓይኑ። ኣይርእን እዩ። ንጀን ጸዋዕዮ። ሕጂ ትመልእ ኣለኻ? እወ፣ ቀጽል። ሕጂ ትርድኣኒ ኣለኻ ዶ? እንድሓር ክስእላ። እወ። እንታይ ኢሎምኒ ሸውዓተ መጺኦም ሽናራ እዮም። ከምዚ ኢልና ንወድኻ ስለ ተጎድአ ገለ ባዕለይ ሕኪመ እየ ክነግረካ። ኩሎም ኣለዉ። ከምዚ ከምዚ ኢሎም ገለ ኢሎም። ወዲ ክንደይ ዓመት ኣቢሉ ነይሩ? ሽዑ ወዲ ክንደይ ይኾን ትርሓስ? ኣርባዕተ። ኣርባዕተ ነይሩ። ሕጂ ከምዚ ገለ ዓይኑ ጎዲሉ ወድኻ እሞ ገለ መለ መን ኢሉኩም ኢለ። ትምርዓዎ ጓል እንተስኢነ ክመጸኩም እየ ብገዛኹም። ክትቡ ኢኹም ጓል። ይምርዓዎ። ትውዳእ። እዚ ፈሊጣ ኮይና ኮነ ኢላ ዝገበረቶ ኣይኮነትን ኢለ። ኣይገበረቶ። እንታይ፣ ብምንታይ ኢልካ? ብቃንጫ። ቃንጫ፣ እዚ ናይ ቃንጫ። ቃንጫ ብልቱግ። ኣብኣ ተሸኺላ ማለት እዩ? ኣብዚኣ ብሌን ዓይኑ። እዋ። እዚ ከምኡ ዝኸውን ነገር የለን። ብፍቕሪ ንነብር ምስኦም ክነግረካ። ምስቶም ገዛ። እታ ምንኣሱ ነዚ ተሃሪሙ ዘሎ ነዚ ቆልዓ ዝብለካ ዘለኹ፣ ምንኣሱ ኣለሃኒ ምሽ ጓል? እወ። ንሳ ሕጂ ኣደታ ቆልዓ ከይፈለጠት ዝሃረመታ ባሊጋ እያ፣ ዝሃረመቶ። ባሊጋ እያ። ዝሃረመቶ ነዚ ወድኻ? እወ፣ ከይፈለጠት እንድያ። እወ። ብልግነት ተተሓሒዝና ከማን ኣለና። ኣብ ርእሲ ፍቕሪ፣ ኣብ ርእሲ ፍቕሪ ማለት እየ። ብልግነት ከማን ጽቡቕ እምበሪ፣ እዚ ቀሊል ነገር ኣይኮነን። እዚ እውን ፍጹም ኢሉ እዮም። ኣነ ከምኡ ምሳይ ኣይሰርሕን ኢሉ እዮም። ክገርመካ፣ ከምኡታት ኣይሰርሕን እዩ ምሳይ። ዕድሉ እያ እቲ ቆልዓ ኮይና ዕድሉ እያ። እስኪ ናባኺ ኸኣ ክመጽእ ወይዘሮ ትርሓስ። ወይዘሮ ትርሓስ። ትርሓስ መኮነን ኪዳነ፣ ኣይትዘንጥልላ ትቦ ኣይትፈትን። እወ። ሙሉእ ሃባ፣ ሙሉእ። ኣራይ። ናይ ሓድሽ ዓመት። ናይ ሓድሽ ዓመት። መጀመርያ ርሑስ ሓድሽ ዓመት። ርሑስ ሓድሽ ዓመት። ኣሜን። ኣራይ። ከመይ ኢኺ እስኺ ትቕበልዮ ሓድሽ ዓመት? እስከ ሓድሽ ዓመት ክበሃል ከሎ፣ እሞ ኸኣ ምስ ወዲ ኸረን። ሓድሽ ዓመት ጽቡቕ ኢና ንሕልፎ። እወ። ብፍላይ ምስ ኣድሓኖም ማራ እዩ ዝግደሰላ ንሓድሽ ዓመት። እወ። ምስ ደቁ፣ እወ። ምስ ጎራብቱ፣ ምስ ብምልኡ ኾታ እንዳዕለልና እንዳሰሓቕና ምሸት ንቕበላ ኢና። ክሳብ ዝትኮስ ኢና ንጽበ። ርችት። እወ። ኦኬ። ኩሉ ሻዕ ሕጉሳት ኢኹም ኣብ ገዛ። ወዲ ኸረን ንስኺ ምርካብኪ፣ ንሱ ኸዓ ንዓኺ ምርካቡ፣ ክልቴኹም ዕድለኛታት ኢኹም። ሕጉሳት ተዘይንኸውን እሞ ዮናስ ሓወይ። እወ። እሞ ኣይምቐጸልናን ማለት እዩ። መስገን ኣምላኽ ሕጉሳት ኢና። ኦኬ። ሕጉሳት፣ ምኽንያቱ ኣነ ዘይኮንኩ ዝቕበሎ ዘለኹ፣ እቲ ስንክልና ክርድኣካ እንድሕር ኮይኑ፣ እወ። ንሳ ምቕባላ ዓቢ ጽልዋ ኣለዎ ናብ ነብሲ። ልክዕ ሓቁ። እወ። ምሸት ኣብ ዓራት ክድቅስ ከሎ ጥራይ እየ ስንኩል ምዃኑ ዝፈልጥ። ስንኩል ምዃኑ። እወ። እምበር ንዓይ ጥዑይ እዩ። ምኽንያቱ ዝጎደለኒ ኩሉ ነገር ይቕርበለይ እዩ። እወ። ሳላኺ ከኣ ኣብለኪ ኣሎ እሱ። ክጭነቕ ኣይደልን እዩ። እወ። ዋላ ደቁ ክጭነቑ ኣይደልን እዩ። ናይ ትምህርቲ ገለ እንድሕር ኢሎም ኩላ ነገር ቀልጢፉ እዩ ዘምጽእ። ብሓቂ ጽኑዕ ፍቕሪ። ከምኡ ብምዃኑ ኸዓ እወ። ዋ፣ ጽቡቕ የንብረና ኣሎ፣ ስንኩል ኮይኑ ኣይስምዓናን እዩ። እወ፣ ከምዚ ንሪኦ ዘለና እንድዩ። እንታይ ኣሎ እስከ ብፍሉይ ዘረብኡ ቀጻሊ ዘስሓቐኪ? ሓደ ሓደ ግዜ ርሕቕ ክብል ከሎ ንሱ፣ ወይ ብስራሕ ይኹን፣ ወይ ብመገሻ፣ እንታይ ይስምዓኪ እስኪ? ይጽምወና። እወ። ማራ ይጽምወና። ዋ፣ ዋላ ሙሉ መዓልቲ ምሽ ገሊኦም ይወስድዎ ሕጂ ካብ ኣስመራ ወጻኢ ገለ ሙሉ መዓልቲ ጠፊኡ ውዕል። እወ። ዋ፣ ኣነ ጥራይ ዘይኮንኩስ ዋላ ደቁ። ዋ፣ ሎም መዓልቲ ባባ ኣበይ ጠፊኡ ጸሚና ገለ እዮም ዝብሉ ከሎ። ይጽሞኻ ሓቆም እዮም። ይጽምወና እዩ ማራ። ሓለንጋይ ከኣ ኣለና። ሕጂ ኢኻ መጺኻልና። መጺኻ ኢኻ ጸኒሕካ፣ ጀሚርና ጸኒሕናካ ኣለና። ርሑስ በዓል እሞ መጀመርያ። ኣሜን፣ ኣሕቢር። ቀጻሊ ወኻዕታን ሰሓቕን እዩ ዘሎ ኣብቲ ገዛ። እስኪ ንሱ ክገይሽ ከሎ ወይ ንስኻ ክትገይሽ ከለኻ ክሳዕ ክንደይ ትናፍቖ እቲ ዕላል ናይ ወዲ ኸረን? ሕልምልም እዩ። ክሳብ ደዊልና ገለ ዕላል ዕለልና ንብለሉስ ግዜስ ኣሎ። ብቴሌፎን? እወ፣ ብቴሌፎን ዛረበካ። ወይ ከዓ ደዊልካ ጥራሕ ትዛረቦ ምሽ ኣሎ ትግርኛታት ከምዚ ቁሩብ ዘዘናግዓካ። እወ። ኣየሰልችወኩምን እዩ? ናይ ብሓቂ ኣየሰልችወናን ጠቕላላ። እንታይ ይብልኹም ካልኦት ከ ኣቦኹም ከምዚ ምዃኑ ዝርእዩ ዘስተውዕሉ? ካልኦት እንታይ ይብልኹም? ንዓይ በዛ ወገነይ ዳርጋ እዚኦም ኣዕሩኽተይ ይጸርፉኒ እንድዮም። እንታይ ኢሎም? ሓደ ከምዚ ከም ናቱ ዝወሰደ ዘይብልኩም ገለ ገለ ኢሎም። ወላ ሰምሲ የድንቖም እዩ። ወዲ ኸረን ከምዚኣ ኢሉ ተተዛሪቡ ተልካስ፣ ዋ፣ ጽበይኻ ካብኡ ገለ ዝብላ። ይብሉኻ። ዝገርም እዩ። እሞ ናብ ዕላልና ክንምለስ ወዲ ኸረን። እዋ። እዛ ቡን እውን ትቀላጠፍ ኣላ። እስኪ ካልእ ከ እንታይ ኣሎ ካብቲ ናይ ዓንተወይ ዘዕልለኒ ነበርካ? ዋ፣ ሓደ ካብ ህንዲ ደዊሉለይ። እወ። ሰንቢደ ነንባዕለይ። ዋ፣ ህንዲ ከይተረፈ ኤርትራዊ ዘሎ ኢለ። ንጽብሒቱ ከዓ ገርመካ ካብ ቻይና ሓደ ደዊሉ። ወይለ። ዋ። ሕጂ እቲ ናይ ቻይና እኮ ብዙሕ ኣይነጸረለይን እዩ። እቲ ድምፂ ሲ እወ። ኣቋራረጥ ነይሩ። ደሓር ምስማዕ ምስ ኣበየኒ፣ ዋ፣ ሰላም በሎ ጥራሕ ንፕሩስሊ ኢለ። ንፕሩስሊ ንዋንግ ዩኒ፣ ሰላም በለለይ፣ ሰዓመለይ ኢለ፣ ሰሚዕኒ ኸውን። በቃ፣ ዋ፣ ሰማዕካ እዩ። እቲ ናይ ህንዲ ከመይ ኣሎ ዳርሜንድራ ኢለ፣ እቱ ምስ በለ፣ ሞይቱ ብሰሓቕ። ኣቲ እንዳ ዳርሜንድራ ኣኮና እኳ ኢለ። እወ። ኣብ ደቂ ሸሓ ይውለድ ኢለ ንዳርሜንድራ። ሰሓቕ ሞይቱ እቲ ወዲ። ብሓቂ ጥዑም ሰብ ኢኻ ኢሉኒ፣ ብሓቂ ኢሉኒ። እወ። ስሒቑ፣ እወ። ጸሚሙ ጸኒሑ ኢሉኒ። እወ። ኣስሒቐዮ ከምኣ ገይረ ብለካ። እቲ ናይ ቻይና ኣይነጸረለይን እቲ ድምፂ። ድምፂ፣ እወ። እወ፣ ስታይ ገይሩኒ። እወ፣ ፈላለ እንዲኻ ዓጨጨጭ ኢሉኒ። ግን ሰሚዑኒ ኸውን እዩ። ግድን። ንስኻ ደይሰማዕካዮ እምበር፣ እወ። ንሱ ክሰምዓካ ክእል እዩ። እወ፣ ከምዚ ዝስሕቕ ዝነበረ ኮይኑ ተሰሚዑኒ። እወ። ናብ ከረን ከይድካ ነይርካ፣ ናብ ኣዴኻ ድዩ? ናብ ኣዴኻ ከይድካ ነይርካ። እወ፣ እስኪ፣ ቤት ብሓፈሽኡ። እወ፣ ከመይ ጸኒሕናኻ፣ እንታይ ኢለን? ከረን መኸዲአይ ቀንዲ እወ። ከምዚ ዝበልኩኻ፣ ገለ ድሕረቕ ነይርኒ። እወ። ሰለመ ዝብልዎ ብቐዳማይ ነጊረካ ነይረ፣ ከይድ ከለዉ ብሽክለታ ሒዘሉ ከይደ ካብዚ ሰለመ ዝብልዎ ኣሎ። 40 ሰብ መሪሑ ዝወፀ ንገድሊ ብኣድጊ። እንታይ ትብል? ብዝና ከምዛ ዝብለካ። ሕጂ ብሽክለታ ኣሪጋቶ። ካብዚ ማሕበርና ሂቦምኒ፣ ንዓ ብኣውቶቡስ ተሰኪመሉ ከይደ። ሕጎስ ኢሉ ከማን ክገርመካ። ብልበየ ዝብለካ፣ 100 ሞራል። 100። ንዓይ ምሽ ሞራል ኣለካ ትብለኒ ኣለኻ? እወ፣ እወ። ስብ እዩ ተፈጥሮ እንዲቲ ጋሩ ኩሎም ደቂ ኸረን ይፈልጥዎ እዮም። ንተሰለመ ዘይፈልጥ የለን። እወ። ኣነ ብሓቂ እየ ዝፈትዎ። ሌላ ናብ እንዳ ስዋ እዩ ቀደም። እቲ ቀደም ሰታይ ከለኹ ምሽ ኢለካ መስተ ከይገደፍኮ ከለኹ እወ፣ እወ። ኣብ ከምኡ እዩ። ባስጋ ሕጂ ብፍቕሪ ኣለና፣ ማሻላህ ወሊዱ ሰለስተ ቆልዑ ወሊዱ ኣሎ ሕጂ። ሕጂ ነቲ ስራሕ መሪሑ ኢኻ ኢልካኒ፣ ናብኣ ኣርብዓ መንእሰያት ከመይ ማለት እዩ? ሒዝዎም ካበይ እዩ? ኣድጊ ገይሩ ካብ ከረን ኣብ ኣድጊ ተሰቒሉ ብቕድሚት ብሎኮ እንዳሕለፈ ኣቑርደት ኣብፂሕዎም። ብርባዕም ተጋዲሎም። ወላ ንሱ ተጋዲሉ በቑርደት ፀኒሑ እኮ። ኣርበኛ እወ፣ እዩ። ሕጂ ብሽክለታ ኣብፂሐሉ። እወ። ቦጌረ ነደይ ስድራ ቤት እንታይ ኣለዉ። ኢለን ኣዴኻ ኸ? እቲ እስኪ እንታይ ኣሎ ቁርባ እዛ ናይ ዕላል ከም ሰዴኻ እንታይ ገይሩ? ወዳ ኣደይ ደሓን ኣላ፣ ቁርብ ታደክም ሎ። እወ፣ ዕብየት። ቁርብ ዕብየት ሎሚ ሓይላ ቤተክርስትያን ትኸይድ ዶ እዩ ሕቶታት ነይሩ። እወ። እወ፣ ከም ሻሙ ኣምላኽ ካብ ገዛና መፅእ ደሓን እዩ ገለ እንዳልካ። እወ። ኣው፣ ጽቡቅ ቀኒ መቸም ሕጉስ ዘይለን ወ፣ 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 ቀንዲ ገዛውትና። ተሓጒሶም። ወ፣ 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 ገዛውትና፣ ገዛ ባንዳ ኸዓ፣ ገዛ ባንዳ ኣለካ። እወ። ገዛ ባንዳ ፈትዎ እየ። ኣብኡ እየ ነይረ ምስ ደቀይ። እዛ ኣማንዳ ትብለካ ጓለይ ኣብ ገዛ ባንዳ እያ ተወሊዳ። እንዳ ኣቦይ ግን ከረን ላዕላ እዩ። ባንዳ፣ ገዛ ባንዳ። እወ። ተመሳሲለን ዶ? እወ። ኣጋጣሚ ድዩ? ሓደ ከማን ደዊልለይ ወዲ ገዛ ባንዳ። ዓርክና ነይሮ ንእሽተይ ዝነበረ እዩ። እወ። ሕማም ኣስሒቐ የብለካ ኣሎ። ብዙሕ ዕላል ኣሎ። ብቴሌፎን? ናተይ። እወ ደዊሉ ናይ ገብረ ልኡል ዝብልዎ ነይሩ እቲ ገዛ ባንዳ ባር ኣሎ። እወ። ሕጂ ገብረ ልኡል ብጃ ገይርላ ነታ ባር። እንታይ ኢልካያ ኢለ እየ መፅየ እወ። ኣብቲ ባር። ገብረ ምዕሙል ኢለያ ኢልኒ። ባር ምዕሙል ኢለያ ኢልኒ። እወ። ድሓር ደኣ ምስ ሸኸሩ ባር ድዑል ከይቅይሩኻ ኢለ እዮም። ነዚኣ ዘኪርዋ ካብ ኣሜሪካ ደዊሉለይ። ዝገርም እዩ። ከምዚ ክትብል ዝክሮ ደሓኖም ኢልኒ። እወ። ናላ፣ እዚ ናኽለን። ሃቢ ዕምባባ ነዚ ዮና። ሕጂ ከምዚ ነይሩ እብለካ። ቀሊል ነገር። ሕጂ ብዙሓት ደቂ ኸረን ደዊሎም፣ ደቂ ተሰነይ። ማርያም፣ ክነግረካ። እወ። ደቂ መንደፈራ። ማሻላ እብለካ ኣለኹ፣ ህዝቢ ኤርትራ ረኺበ እብለካ ኣለኹ ንኹሉ። እሞ ንዓኻ እውን እኮ ብሓቂ ረኺበ እየ። ፈትዮሞ እንድዮም ዘለዉ እዚ ዕላል ናትካ። ሕክያ ወዲ ኸረን ምባልና ከመይ ትርእያ? ብጣዕሚ ጽቡቕ። ሕክያ እንዲሞ። ንሱ እኳ እዩ። እወ። ሕክያ ወዲ ኸረን እኳ እዩ። ተቐበል እየ። ልክዕ ኣለኻ፣ ብጣዕሚ ጽቡቕ ኣርእስቲ ሂብካ። እንታይ ኢሎምና ኣለዉ ምስ ዘካቡ፣ ምስ ወዲ ጀበሊ ኣራኽብዎም ኢሎም ኣለዉ እሞ፣ እንታይ ትብል እስኻ? እንታይ ከምዚ ናይ ብዕራይ ድዮም ከፈታትኑና? ምርኻብና ምስ ወዲ ጀበሊ። ኣራኽብዎም። እና ጸገም የለ። ኣራኽብዎም ናይ ክልቲኦም ክንሰምዕ። ሕራይ ብተራ እዩ ዝዝረብ ኣብ ኤርትራ እኮ። እዋ። እሱ ብተርኡ፣ ኣነ ብተረይ። ከመይ ኢኹም ተዕልሉ ምስ ወዲ ጀበሊ? ጽቡቕ። ኣብዚ እንዳ ሓዘን ክንራኸብ ከለና ጽቡቕ ኢና ነዕልል። እዋ። እሱ ቅድም ዕልል፣ ኣነ ወይ ቅድም ዕልል፣ ሓዲና ከም ክሳይና። እንዳተበራረኹም። እወ። እወ። ጎኒ ጎኒ። ካልእ፣ ቀደም ንኣሽቱ ከለና እንዲ፣ እወ። ስለምንታይ ዘይዕለልካሉ ኢሎም ካብ ኣንጎላ ደወሉለይ ነይሮም። ደቂ ገዛውትና ማለት እየ። እወ። ክዕልለሉ ማለት ሕጂ ክዕልለኩም። Thank you። ኣርባዕተ ሰብ ኢና። እወ። መርሃዊ፣ መርሃዊ ግላይ፣ ገብረ፣ ኣነ ማለት እዩ። ኣርባዕተ ኢና። እወ። በዚኣ ጥንቁላሓስ ርኢኻ ኣለኻ፣ ቁልቁል ክትወርድ ከለኻ ጥንቁላሓስ ከረን። እወ፣ እወ፣ እወ። ብኡ ኢና ንወፍር ነርና። ኣብ ከረን ዕንጨይቲ ዘይወፈረ ሰብ ይከሰስ እዩ። ዋላ እዛ ቦስተን ቺካጎ ዘላ። እንታይ ትብል? ኩላ ዕንጨይቲ ወፊራ እያ። ነገረካ ኩላ ርእሳ ተተንኪዓ እያ ከይዳ። ብልቢ። ተተንኪዓ ብጽፍርኻ እኳ ካባይ እያ ትጅምር። እዛ ብጽፍርኻ እወ። ዋላ ስደት ክኸዱ ከሎ ባያ እንትኸዱ ቦታ ቁልቁል። ዋላ ንገድሊ ባያ ኢና ንኸይድ ቦታ እወ። ቁልቁል። መንገድና እዛ እታ ማርያም ኣብኣ ዘላ እያ፣ እዛ ብርኽቲ ማርያም። ኣሃ። ሕጂ ብኡ ሓደ ወታደር እዩ፣ ናይ ደርጊ ወታደር ማለት እዩ። እወ። ዕንጨይቲ ካልእ ሰብ ወስድሉ፣ ንሰበይቱ ዝቆረጸ እዩ። ንሕና ኣሪና እንዳተመለስና ከለና ከልቢ ገይሩ ገለ ከራሪፉ ጠጠው ኣብለና። ንስኹም ኢኹም ዕንጨይተይ ወሲድኩሞ ኢሉ ተመለሱ ብለና። መሊስና። እወ፣ ወዲ ክንደይ ዓመት ኣቢልካ? ሽዑ ቀቅድሚ ዝምግዳለይ እንዲ 15 ኸውን እየ፣ 14 ኣቢሉ ንኸውን። እወ። ካባና ሕጂ ትግላይ ዝብልዎ ይንውሕ ኢሉ። እወ። እቲ መርሃዊ ደሓን እዩ ተቐቒሉ፣ እቶም ምንኣሰይ እዮም እቲኦም ክልተ። ኣብዚኣ ኮፍ ኮፍ ኣቢልና፣ ኣርባዕቴና ስተር ኢልና፣ ከምዚኣ ኢልና ኮፍ ኢልና። እወ። ሕጂ ሓደ ብሄራዊ፣ ካብዞም ብሄራዊ ሽዑ ዝመፁ ነይሮም ምሽ 85፣ እወ፣ ካብኦም እዩ። ዳርጋ ክንዳና ኣብቲ ዕድመ እንተሪኢኻዮ ሽዑ እኮ። እወ። ቁሩብ እዩ፣ ወዲ 17 ገለ ኸውን ኣብዚ ሕጂ ክረኣየካ ከሎ። እወ። ሓልዎም ኢልዎ፣ ንሱ ኣብቲ ላዕሊ መምርያ ናቶም ዘሎ፣ ኣብቲ ፎርቶ ኣብኡ ደይቡ። ሎሚ ተዘጋጃ ይብለና ንዝርጉም ብሄራዊ። ንሕና ኸ ክላሽ እንታይ ንፈልጣ? እወ። ሓንቲ ንፈልጥ ኢና። በታ ኣብ ቤተክርስትያን ተማሃርናያ፣ ኣብ ገጽና ኢዳውና ኣብ ዓይንና ጌርና፣ ወደይ ማርያም ተቐበልኒ። ከማይ ትብለካ እታ መጽሓፍ ቅዱስ። ክመሩኻ ከለዉ። ሕራይ። ኣብ ሰማይ ተቐበለኒ ኢኻ ትብል። ወላ ሞት ትምጻእ እንድዮም ዝብሉኻ ኣብቲ ሃይማኖት። እወ። ወላ ሞት ትምጻእ ኢልና፣ ወማርያም ተቐበልና፣ ዝቐለና መሲልና ኢና። እወ። ኣን፣ ሁለት፣ ሱስ ኢሉ፣ ዮናስ። እወ። ተቐበል። ኣን፣ ሁለት፣ ሱስ ኢሉ ተቕ የብላ፣ ኔው ገጻ እያ ኸይዳ። እወ። ኣባና ኣይተንከፈን። እዚ ብጥቓይ ዘሎ መርሃዊ ዝብለካ፣ ኢሉስ በት ጀሚራ ምርሻን ኢሉ እኳ። ወይ እታ ጥይት ናብ ካልእ እያ ኸይዳ። ንሕና ዝሞተ መሲሉና፣ ቻው መርሃዊ፣ ቻው፣ ቻው ንብል። ዝሞተ እኳ ይመስልና። ወያ እዚ ሽጣራ ይርኤኻ ንዓና ኣብኡ ከግስመና እሞ በኣ ተሲኣ ክትከይድ። ፈሊጡ እዩ። እወ። መጸ ኢሉ ሽዑ፣ ግራይ ኣለኻ ስነሳው ብለኒ። ንዓይ፣ ብጸጋሙ ዘለኻ ተሳእየ ኢልኒ። እወ። ኣነ ኸኣ ምዉት ርእየ ኣይፈልጥን እየ። ናይ ደናግል ጎልፎ እያ ነይራ እታ ጎልፎ። እወ። መርሃዊ፣ መርሃዊ ኢለ ተንከፎ። እንታይ ኢሉ ኸሱ? ኣስኩት ከምዛ ዝሞተ። በቃ። ደሓር ንገዛ ክኸይድ መደቡ። እወ። ጌና ምስ ሞትና። ድሓር ሄዳ መርሃዊ ከም ጌርካ ኢልኒ፣ ምስ ሞትኩም ዝገዛ ክኸይድ ኣነ። ንስድራ ክነግሮም ኢልና። እዚኣ ኣጋጢማኒ፣ ካብ ኣንጎላ ደው ኢሎም ኣዘኻኺሮምኒ። እንታይ ትብል ወደይ? ብልቢ። ብዙሕ ኣጋጣሚታት እዩ ዘለካ። መሊኡ። ወዲ ኸረን። ብዙሕ እዩ። ገለ ሰባት ኣለዉ ሕጂ ወዲ ኸረን፣ እዚ ሕክያ ዝበሃል ቀሊል ነገር ኣይኮነን። እወ። ሕክያ ክስሕበካ ክእል ኣለዎ። እወ። ገሊኦም ኣለዉ ሕክያ ዘይክእሉ። ተረዲእካኒ ኣለኻ? እወ። ወላ ኣፍልጦ ይሃልዎም። ካብ ምንታይ እዩ ትብል እዚ? ወላ ክንቲት ደርሆ ኣምጺኦም ኣብ ትሽትሽካ ገይሮምልካ ዶ የስሕቑ ኣለዉ? ኣለዉ፣ ኣጋጥሙኻ እንድዮም። እወ። የጋጥሙ እዮም። ነናቱ ኣለዎ፣ ኣነ ከምኡ ኮይኑ ርድኣኒ። እወ። ሕጂ እዚ ናትካ ሕክያ? ዮናስ፣ ሕጂ ኣነ ብምንታይ ምገለጽኩኻ? ካብ ጋዜጠኛ እንዳ ክፍሊ ሕርሻ እንተ ትጸንሓኒ ምሰንበትኩ። ምኽንያቱ ብጋዜጠኛ ስኢለ እየ ትእምሮ እዩ ንዓኻ። ከምኡ እዩ። ሕጂ ወላ ጥዑም። ኣሎ እንዲ ሕጂ? እወ። ኣሎ እኳ፣ መስሓቕ እኳ ኣሎ ኸዓ። እወ። ዓይነት ናይ ሓሶት ሰሓቕ ኣሎ እኮ። ኣሎ፣ ኣሎ። ወዲ ሃብታም ርአ ሕጂ። ሓንቲ ግዜ ዘጋጠመኒ እየ ዝብለካ ዘለኹ። እስከ፣ እወ። ወዲ ሃብታም እሺ ብዘየገድስ ኣብ ከረን እዩ። እወ። ኣርባዕተ ደቂ ሓላ ነይርና። ተረዲኣትካ ኣላ? እወ። እሱ ሓደ እዩ፣ ሓምሻይና ዘሎ። እንዳ ብሓደ እንዳዕለልና ከለና፣ ንሱ እንድሕር ተዛሪቡ፣ ክርትም ኢልና ንስሕቕ ንሕና። እወ። ኣነ እቲ ሓደ ካባና ድኽይ ዝበለ ኸኣ ነይሩ። ቁሩብ ህስይ ደለ፣ እወ። ዝኽትም ዝበለ እዩ። እወ። ንሱ እንተ ተዛሪቡ ደይ ንስሕቕ። ወይ ዝስሕቕ ዝዛረብ ተሎ እቲ ዝኽትም ዝበለ እዩ። ተረዲኣትካ? እቲ ግን ዕንዳ ስለ ዝኾነ፣ ከይፈተኻ ትግየጽ እኮ ኣብ ገሊኡ። ክርትም ትብል። ተረዲኣትካ? ከይፈተኻ። እወ፣ ከይፈተኻ። እወ። ሕጂ ኣሎ፣ እንድሕር ሕጂ ንዓይ ብልቢ እየ ዝብለካ ዘለኹ፣ መብዛሕትኡ ሰብ ቁም ነገር ዝዛረብ ኣይመስሎን። እወ፣ እወ። ኣብ ኣእምሮም እንታይ ወሲዶምኒ? ከም ተዋዛያይ ጥራሕ ተወሲዱ። ወላ ናይ ልበይ ክሓርቕ እንተፈተንኩ እኮ እየ ዘይሓርቕ። ይኽልክሉኒ። ንምሕራቕ። ወስኹ ኢሎም ዝስሕቁኒ ከምዚ ጽሉል። ይቋረጽ ሕጂ ጠጠው ብል፣ ወላ ክሓርቕ ተፈተንኩ ኣይሓርቕን እየ። ደው ብል ማለት እዩ። ምኽንያቱ ኩሉ ነብሰይ እንታይ ኮይኑ፣ ከምዚ ንመስሓቕ ዓይነት ኮሜዲ ኮይኑ። ወላ ኣብ ኣኼባ እኮ እዮም ዝስሕቁኒ። እንታይ ትብል ክትዛረብ ከለኻ? እወ። ገሊኡ መልቆኒ እንተኾይኑ፣ እወ። ከተማ እቲ ሰብ። ዝገርም እዩ። እወ። እሰኣለካ ማለት እዩ። ኣይጽላእን እዩ ግን። እወ። እዛ ዓለም ጋር ሰሓቕ እያ ትርፋ፣ እወ። ርእይ ምስ ኣበሉኻ ጥራይ ይስሕቁ ኣለዉ ሕጂ ንዓኻ። እወ። ሕጂ ሓደ ሓደ ግዜ ነቶም ብዓይነይ ርእዮም እንድዮም ገለ እብል እንድየ፣ እወ። ኣብ ገለ ትስንብድ ኢኻ። እዚ ስንክልናና ዶ ተኽፊእና ዘለና ኢና ትብል። እወ። ኣጋር ክመስል እንድየ ዝፍትን። እወ፣ እወ። ከምኡ እየ ኮረር ኮረር እብል እየ። ደሓር ደሓን እየን ዕሰል እየ መበል ኣለዋ ነዘን ባምቡላ እኳ። ዕሰል እየ እብል እንድየ። ሓደ ስዕስዕ ዶ? እወ፣ ሓደ ዓርከይ ኣሎ ልሙስ። እወ። እዚ ፓራላይዝ እዩ። እወ። ንጫረቕ ነርና ክልቴና፣ ጥዑም እዩ ዕላሉ። እወ። ምስ ሰብ ብዙሕ ኣይቀርብን እዩ። እተን ዝዛረበን ግን ምሳይ ይዛረበን እዩ። እወ። ኣታ ዕሰል እየ ዘይብል ኣብራኹ ኢለ እየ ሓሊፈ። እወ። ዋይ ወዲ ኸረን ሓወይ፣ ወላ ኢታይ ሂቦምኻ እኳ ምሉእ ለይቲ ክተኹድድ ምሓደርካ ኢልኒ። ሰበይተይ መሲላኒ እኳ ምሳኻ ክኹድድ። ዓይነይ ስለ ዘይርኢ። ዘርኣይ ይብሉ ዓርከይ። ምሉእ ለይቲ ክተኹድድ ምሓደርካ ኢልኒ፣ ሰበይትኻ መሲልካ ኢልኒ። ይገርም እዩ። ወዲ ኸረን፣ መቸም ዕድመ የውስኽ እዩ እዚ እኮ። ዝሰሓቕ ዶ? ቀሊል ነገር ኣይኮነን። ሬን እንተ ወዲ ክንደይ ድየ ትመስል ዘሎ? እዋ፣ እሽቶ። እዋ፣ ኦሪጂናል እኮ እየ ዘሎ። ገና፣ ገና፣ ገና። ገና ነው። ዓመት ኢኻ ትብል ዘለኻ እኮ። ኣነ ዶ? እዋ። መደበይ ዶ? እዋ። ሂደ። ደሓር ኣነ እኮ፣ ዮናስ፣ ካብዚኣ ብነፋሪት ጌርካ ቺካጎ ወሲድካኒ፣ ኣስመራ ዘለኹ እዩ ዝመስለኒ። ኩሉ ንዓያው እዩ። ኣብ ድዱር ከም ዘለኹ ኮይኑ እዩ ዝስምዐኒ። እስኻ ሕጂ እወ። እንድሕር ካናዳ ኮይንካ ደዊልካለይ፣ እወ። ካናዳ ከም ዘለኹ ምሳኻ ኮይኑ እዩ ዝስምዓኒ። እንታይ ትቆርጾ፣ እቲ መንፈስ ቅዱስ ባዕሉ ከምኡ ይህበካ እምበር። ቶሮንቶ እንተ ኢልካኒ ቶሮንቶ ክኸውን፣ ኣብኡ ምሳኻ ክኸውን። በዚ ድሕሪ ገዛ ኮይንካ ትድውለለይ ዘለኻ ኮይኑ እዩ ዝስምዓኒ። እዚ እውን ጽቡቕ እዩ እኮ። እወ። ነቲ ኣእምሮ ሲ ሓጋዚ እዩ በቃ። ሂዳ፣ ሂዳ፣ ሻ፣ ሂዳ። ዝገርም። ሰብ ብነፋሪት ገይሩ ክኸይድ ተካል ይሓድር። እወ። ኣነ ግን ብተሌፎን ጥራሕ ኮፍ እብላ። እንታይ ከ ኣሎ ኣብዚ ወዲ ኸረን? ኣቤት። ገሊኡ ትዋዘ ከም ዘለኻ ዘይፈልዮ ከ ኣሎ እኮ። ወሎ። እወ። ኣሎ። እንታይ የጋጥም? ሕጂ ይፈልጦም እየ፣ ከከም ዓይነቶም እንድየ ዝኸዶም። እወ። ቀልጢፉ ዝኹሪ እንድሕር ኮይኑ ኣይቀርቦን እየ ብጭርቃን። ተነቃፊ ኸዓ እዩ ከምኡ፣ ኣይትትንክፎን ኢኻ። ክስሕቕ ግን መሰል ትቦ። እወ። ንኽርድኦ ኸዓ ኣብ ገሊኡ ትቆጽዖ። ኣብ መንጎ ጥዕምቲ ሰሓቕ ከላ ትገድፎ። ትሃድም። ሕጂ ይእረም እቲ ድኹርፍፍ። እወ። ይእረም። ንዓይ ጸሊኡ እኳ ይኸይዱ ይብል ሽዑ። እሞ ዘይትዕረ እስኻ ካብ መዓስ ምስ ሰብ እበኣስ ይብልዎ። ተመዓራሪ ኢኻ ከምኡ ጌርካ። እወ፣ ዝገርም እዩ። መዓራሪ። እታ ጭንቀት ንዑ እያ ግን። ንዑ እያ እኳ እታ ጭንቀት። ንዑ እያ ትኸፍ። እታ ጸቕጥን ገለመለ እንዶ። እወ። ናብዛ ዝባኑ። ድሕሪ ተኾርፊፍካ በቲ ኮፍ ትብል ኮንካ ጸቕጢ ይኮነ ካልእ ትሓምም። ትልክም ከኣ ንኻልእ። እወ ትልክም። እወ። ኣብዚኣ ወዲ ኸረን ንኣብነት፣ ተዋዛያይ ሰብ ኣሎ ዝኾነሉ፣ ማለት ብኹሉ ቅቡል ዝኾነ ዋዝኡ ዝበሃክ፣ ዘስሕቐካ፣ ርኢ ጥራይ ምስ ኣበልካዮ ሲ ዘስሕቐካ ኣሎ። ገሊኡ ይርድኦ እዩ ትዋዘ ከም ዘለኻ፣ ገሊኡ ግን ዘይፈልዮ ኣሎ፣ ዋላ ኮሪኻ ከለኻ ዝዛረበካ። ስለዚ እዚ ከመይ ኢኻ ትሕዞ ንስኻ? ኣነ ሕጂ ኩሉ እንድየ ዝኣቱ፣ እወ። ዮናስ ዓርከይ፣ ከም ዝበልኩኻ፣ እወ። ሽማግለ እየ። ኣብዚ ከባቢ ሕጂ ሽማግለ ዓርቕ እየ። ይሰምዑኻ ዶ ጽን ኢሎም? ብጣዕሚ። ኣዘራርባይ ላዛ ዘለዎ እዩ። እስኪ ከመይ ትብል? ክልተ ሓራምዝ እብል ሕጂ እንድሕር ናይ ሰብ ሓዳር ኮይኑ፣ እወ፣ እስኪ። ክልተ ሓራምዝ ይበኣሱ እሞ ኣብ ትሕቲኦም ዘሎ ሳዕሪ ጉዳዕ ኢለ ይጅምር። ኣሃ። ትርድኦ ዘለኻ? ግብ ኢልካ። እቶም ቆልዑ ህሰዩ ኣለዉ ማለት እዩ። ኣሃ። ተረዲእካኒ? እወ። ከምዚ እንዳልኩ ይዓርቕ እየ፣ ሰብኣይን ሰበይትን ይዓርቕ። ኣዕሩኽ ንዕሩኽ ከምቲ ዝበልኩኻ ይዓርቕ። ኣብ ኩሉ ኣቱ እየ ማለት እዩ። እቲ ማሕበራዊ ናብራ ዝበሃል እወ። ኣብ ኩሉ ስለ ዝኣቱ፣ ኣብ ኮሚቴታት ከኣ ይኣቱ እየ። ኮሚቴ ናይ ማይ ኣቱ፣ ገለ ኣቱ፣ ገለ ኣቱ ስለ ዝኾንኩ፣ እወ። ደሓን እየ፣ ይመስገን ኣምላኽ። ድሓር ርዱእ እየ። እቲ ከመይ ይሓስበኒ ኣሎ እቲ ሰብ ኣብቲ ዘራርብኡ ለፍላፊ ይብሉኻ እንድዮም። ብጥርያ ኣሃ። ይብሉኻ እዮም። ግን፣ ዓቕሚ እዩ። እሳ፣ እታ ዓቕሙ ንሳ እኮ እያ። ንሳ እታ ክብላ ትኽእል ስጋዕ ኣብያ እታ ደረጃኣ ማለት እዩ። ከምቲ ሓንቲ ግዜ ዘረዳእኩኻ ሳይን ኮሳይን እዚ ናይ ዋይ ኣክሲስ፣ ገለ ኣክሲስ ኢለ ጂኦግራፊ ገለ ኢለ ዘረዳእኩኻ እወ፣ እወ። ኣብ ከምኡታት እየ ዝሰርዖም ሕጂ ንዖም ኣነ የውፅኦም እየ። እስኪ ንኣብነት ከመይ ማለት እዩ? ሕጂ ዋይ ኣክሲስ፣ ኤክስ ኣክሲስ ምሽ ኣሎ? ኣክሲስ፣ ሕጂ እታ ዋይ እኳ በታ ዋይ ኣክሲስ ዝበሃል ኣክሲስ፣ እወ። እወ፣ ኣብ እንግሊሽ፣ ኣብ ማትስ ኣሎ ምሽ ኣብ ሰቨንዝ እወ፣ ገለ መለ? እወ። ብኣ እታ ሩል ትኸይድ ተሓንጻጽ እኮ። ኣሃ። በታ መስመር እያ። በታ መስመርካ እንድሕር ትኸይድ ኮንካ፣ ነቲ ደድልየካ ዘሎ ኣብቲ መስመርካ ክተምጽኦ ክትክእል ኣለካ እምበር፣ እወ። ኣብ መስመር ናቱ እንድሕር ኣምጺእካ፣ ተወዲኣ ማለት እዩ። ረዲኣትካ? እወ። ሕጂ መብዛሕትኡ ይርድኦም እየ፣ የንብቦም። ኣብኡ ከለኻ ተንብቦም ኢኻ። ዓቕሚ እንድዩ። ሓደ ግደ ደረጅኡ እዩ ዝገብር እኮ። ገሊኡ እኳ ኣሎ ኸዓ፣ ኩዕሶ ጥራሕ ዘዕልል ኣሎ እኮ። ኣነ ሕጂ ካብቶም ኩዕሶ ጥራሕ ዘዕልሉ ሕተተኒ፣ በዓል ሩኒ ከይተረፈ ፈልጦም እየ። ተረዲኣትካ ኣላ? እዞም ተጻወትቲ ኩዕሶ ዳርጋ ፍርቆም በዓል ክርስትያኖ ርእየዮም ኣይፈልጥን እየ። በቶም ዘዕልሉ ግን እፈልጦም። ተረዲእካ ኣላ? እወ። በዓል ማከለሊ ገለ ዝበሃሉ ነይሮም ቅድሚ ሕጂ ገለ መለ፣ በዓል ራሽድ ያኪኒ ገለ መለ። እወ፣ በቲ ሕክያ ናቶም። ከምኡ ትሕክዩ ኣለዉ እንዶ። ብጀካ ማንቸስተር፣ ኣርሰናል ገለ ዘይብሉ ኣለዉ ምሽ ሰባት። እወ፣ ንሱ እሱ ጥራሕ ዝስሕቦም ኣሎ። እወ፣ እወ፣ እወ። ተረዲእካ ኣላ? ገሊኡ ካብ ፖለቲካ ጥራሕ ዝሕምበብ ኣሎ። ገሊኡ ገለ ኣሎ። ገሊኡ ደርፊ ጥራሕ። ደራፋይ እንድሕር ኮይኑ እኮ ብዛዕባ ደርፊ ጥራሕ እዩ ዘዕልለካ እምበር ካልእ ኣየዕልለካን እኮ። እወ። ኣየዕልለካን እዩ። እቲ ተዋዛያይ ከዓ ብዛዕባ ዋዝኡ ጥራሕ እዩ። እስልችዎ እኳ እንድሕር እቲ ተዋዛያይ ሓንሳእ ቁሩብ ቴሌቪዥን እንደወልዓሉ ንሓደ ተዋዛያይ ወይ ቴብ ወልዓሉ ዓው ኣብላ። ክላ እዞም ገዛ እዚኦም እዩ ዝብለካ። ምኽንያቱ ኣይወሃሃድን እዩ ምስቲ ናቱ። ኣሃ። ንኒሞሪ ኢና ኣለና እኮ ኣብ ርእስና ዝሃበና ኣምላኽ። ልክዕ፣ ልክዕ። ረዲካ ምስታ ኒሞሪ ኸዓ ትጋጮ። ረዲኣትካ? ጸገም እዩ። ዋ! ኣብ ሽምግልና ኣቲኻስ ትሽምግል ምዃንካ እውን ነጊርካና። ብልክዕ። ኣብ ጓልኩም ሃቡና፣ ጓልኩም ሃቡና ክትሳተፍ ዶ? ወ፣ ወ፣ እወ። ሳተፍ። ትዛረብ ዶ? ወላ ናይ ዘጥነሱ። ኣጥንስወን ምሽ? ሓቂ እዩ። ዘሎ ብሕብረተሰብና እዩ። እስኪ ከመይ ማለት እዩ? ተፋትዮም ዝገበርዎ ስለ ዝኾኑ ተረዳዲእና ጥራሕ ማይና ሓጺብና ንኸይድ ንብል። ምኽንያቱ ወዲኦም እዮም። ኣይዓመጻን። ወቐደም ወዲኦም እንዲዮም ኪዱ ኢና ተባሂልና ዘለና። እወ። ኣዋኻ እታ ጉባኤ ገይረ ኸዓ ወፅእ። እስኪ እንታይ ትብል እስኪ? እቲ ወግዒ እንታይ? ሕጂ ንኣብነት እንድሕር ጠኒሳ፣ እወ። ሕጂ እኮ ኣጋጢማና ቀንያ ኣብዛ ዝሓለፈት። ኣብ ሓደ ቅድሚ እዛ ጾም ኣጋጢማ ቀንያ። እወ፣ እስኪ ወሪድና ነርና በዚ ዞባ ዓንሰባ ገጽና ሓደ ኣብዚኣ ናይ እወ። ቦታና። እወ። ሕጂ ንኸይድ። እታ ቆልዓ ጠኒሳ እያ። ዘይፈለጥኩሞ ከይትኾኑ መምጽኢና ቀንዲ መልእኽቲ ንሌላ ንዓኹም ኢና። ንሕና ኸዓ ከምቲ ኣቦታትና ዝብልዎ ከምዚ መጸግዒ፣ ከምዚ መሳፍሒ ክንብል ኣይኮንናን ሕጂ። ምኽንያቱ እቲ መሳፍሒናን መጸግዒናን ኩሉ ባዕሎም ጠርኒፎም ገይሮም እዮም። ስለ ዝገበርዎ ኣብታ ዘእተውና ጥራሕ ኢና ንኣቱ፣ ዝበልኩምና ከዓ ንሰምዕ ኢኻ ትብል። እወ፣ በል ሃቡና። የለን፣ ወዲ እንድዩ። ቆልዓ ሰራሰር እንዲ ዘሎ ሓምሓም ኮይኑ ገዛ። ቻው። ተረዲእካ? ትወድእ። ሓምሓም ኮይኑ። ቻው፣ ተወዲኣ እንድያ። እዋ። እዋ። ድሮ እኳ ወሊዳ። እንታይ? ወሊዳ ብለካ ኣለኹ ሕጂ። እሞ እንታይ ኢልኩሞም? እዋ። ከይድና ከማይ ወዲእና እያ። በቃ ከመይ ተቐቢሎምኹም? ብጣዕሚ ጽቡቕ። ፈሊጦም ድዮም? ዝብሩኽ ወዲ ኢሎም ንዓይ። ዕብይ ኢሎም እንድዮም ንሶም። ካባይ ዕብይ ኢሎም እዮም። ሕጂ እቲ ቅድም እኳ ከመይ ነይሩ? እቲ ቅርጸይ ቁሩብ ክስታይ ገይርዎም ነይሩ። እዋ። ከምዚ ዝቆልዓ እዚ እንታይ ገብር ይግዲ ኢሎም ንኾይኖም ኮይኖም እዋ። ከም ሓውሱ። ግን ከምዚ ንርእየካ ዘለና እዚ ምዕሩግ እንድዩ እቲ ነብሲ። እወ፣ ከምኡ ኣሎ። ኣይ፣ ምስ ዓበይቲ ሰብኡትሲ ትሽንከ ኢኻ። እወ። ብምንታይ ተወደአ እቲ ጉዳይ ሽዑ? ወዲና ተቐቢሎምና። ተቐቢሎምና፣ ብኣኸልና ሕጽር ቢልና በሉ ንግበራ ተባሂላ ኣብ ውሽጢ ሰሙን ተገይራ። ልክዕ ኣብ ወርሓ ኸዓ ሓሪሳ፣ ጎሎ ጸኒሕዋ ግን ብዙሕ ኣይተፈልጠን። እወ። ጎሎ ጸኒሕዋ። ደሓር ሎሚ ኸዓ ሰታሪ ኣሎ እኮ። እዚ እንታይ ኸ ትብሎ? እዚ በሎ፣ ቬሎ እወ። ሰትር ሎሚ። ኣብ ቬሎ ሸውዓተ ደረኹ ክትሓብእ ትኽእል እያ ኣብኡ። ተረዲኣትካ? ሸውዓተ ደረኹ ኣብኣ ተክበ። እወ፣ እወ። ይንፋሕ እንድዩ። ሕጂ እቲ ላህጃ ከመይ ይመጽእ መሲልካ? እቲ ድምጺ እንተሪኢኻ ከምዛ ዝበልካያስ ብዙሕ ሰብ ከምኡ ይብለኒ። ተረዲኣትካ? እወ። ብሌን፣ ትግረ፣ ዓረብ፣ ትግርኛ እዩ ዝዝረብ ኣብቲ ነዳ ዓብየ ኩሉ ከባቢ እኮ። ድኸይድ ኣደ፣ ናይ ኣደ፣ ቋንቋ ኣደ ምሽ ይብሉኻ? እወ፣ እወ። ቋንቋ ኣደ ኢኻ ትወስድ። ኣደ ዓንሰባ እንድያ። ሕራይ እምበኣር፣ ወዲ ኸረን ጽቡቕ ዝኾነ ሕክያ እዩ ነይሩ ሎሚ። ሳልሳይ ክፋል እዩ። ብፍላይ ኣብ ካልኣይ ክፋል እያ እታ ሕክያ ትብል። ኣብ ዝቕጽል ከኣ ምስ ካልእ መደብ ክንራኸብ ተስፋ ንገብር። እስከ ኣብ መወዳእታ ብምኽንያት ሓድሽ ዓመት፣ በዓለ ልደት እንታይ ክትብል ትደሊ ከም መሰናበቲ? ክብርን ዕድመን ጥዕናን ክቦም ወፊሮም ብሰላም ክኣትዉ፣ ንዘሎ ዝመጽእ ዘሎ ዓመት ድማ ዓመተ ራህዋ፣ ሰላም፣ ፍቕሪ፣ ግስጋሴ፣ ምዕባለ፣ ነንሕድሕድና ከኣ ንተሓቋቆፈሉ ጥዑይ ዘመን ክበና ንኣምላኽ ይምነዮ። ዕድመን ጥዕናን ከኣ ይሃቦም። ኣሜን እብል። ከምዚ በዓል ቤተይ ክብሎ ዝጸንሐ፣ ንነዓዕልተይ፣ ንምሉእ ህዝቢ ኤሪትራ ኣብ ውሽጥን ኣብ ደገን ዘሎ ርሑስ ሓድሽ ዓመትን ርሑስ በዓል ልደትን ክኾነሎም ይምነ። ጽቡቕ። ዓመተ ራህዋን ብልጽግናን ሰላምን ክገብረሎም ከኣ ይምነ። ንኹልና፣ ንኹሉ ህዝቢ ኤሪትራን ኣብ ውሽጥን ኣብ ደገ ዘሎ። ጽቡቕ። ኣኔልና፣ ክብረት ይሃበልና። ጽቡቕ ክንዘናጋዕ፣ ጽቡቕ ክነዕልል ጸኒሕና። ብነብሰይ እውን ጽቡቕ ሪላክስ ኮይነ ኣብዚ ሕጂ ሰዓት። ብሓፈሻ ሓድሽ ዓመት እያ ትቀራረብ ዘላ። ኩላትና ንሓድሽ ዓመት ሰሰናይ ጸጽቡቕ ክኾነልና ሰላም ዝኾነ ትምኒተይ። ኣብ ደገን ኣብ ወጻእን ዘለኹም ኣሞታተይ ይኹኑ ሓቦታተይ ብምሉእኹም ህዝቢ ኤርትራ ኩላ ንኣሽቱ ኣሕዋተይ ካባይ ዝዓብዩ እውን ሰሰናዩ ይኾነሎም። ኩሉ ጻዕዳ ሓሳባት ዘበለ ጸጻዕዱ ክጓነፎም ሰናይ ትምኒተይ እሞ ርሑስ ሓድሽ ዓመት and ርሑስ በዓል ልደት። ጽቡቕ። ጻዕዳ ሓሳባት እጂ ካብዚ ዕድመ እዚ ብዙሕ ኣይትጽበዮን ኢኻ። ጽብቕቲ ቃል እዩ መሪጹ ዘሎ። ጻዕዳ ሓሳብ ማለት ሲ ንጹሕ ዝኾነ። እወ። ወዲ ኸረን። እሞ ዕድመን ጥዕናን ንምነየልኩም ወዲ ኸረን። ከም ሎም ክንምለስ ኢና ብኻልእ ሕክያ የራኽበና። ንዝገበርኩምና ምቕሉል ኣቀባብላ ንዓኻ፣ ንኽብርቲ በዓልቲ ቤትካ፣ ንውላድካ ኣዚና ነመስግነኩም። ርሑስ በዓል ሓድሽ ዓመትን ልደትን ከኣ ንምነየልኩም። ዕድመን ጥዕናን ንምነ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሳልሳይ ክፋል ሕክያ ወዲ ኸረን ኣብ ዝቕጽል መደብ ሒዝናልኩም ክንቀርብ ኢና። ንምክትታልኩም ነመስግን። ነዚ ክትከታተልዎ ዝጸናሕኩም መደባት ንኻልኦት ሼር ኣብ ምግባር ክትተሓባበሩና በዚ ኣጋጣሚ ነዘኻኽር። ዕድመን ጥዕናን ከኣ ንዓኻትኩም ንምነየልኩም። ርሑስ በዓል። የቐንየልና።